ናይ ምድርና መኽዘን ክንብላ ንኽእል ኢና። ከምቲ ደቂ ሰባት ንኣገዳስን ክቡርን ንብረቶም ኣብ ካዝናታት ዘቐምጥዎ፣ ምድርና ድማ ንኹሉ ሃብታም ማዕድናታ ኣብ ከርሲ ምድሪ እዛ ሃገር እያ ከዚናቶ ትርከብ። ስማርት ሞባይል፣ ብኤሌክትሪክ እትንቀሳቐስ መኪና፣ ኣቶሚክ ቦምብ ብምልኦም ክስርሑ ዝኸኣሉ በቲ ኣብ ከርሲ እዛ ሃገር ዝርከብ ኣዝዩ ክቡር ማዕድናት እዩ። ኣብ ካልኣይ ኲናት ዓለም ኣብ ከተማታት ሃገረ ጃፓን ሂሮሺማን ናጋሳክን ዝተደርበዩ ኣቶሚክ ቦምብታት ካብ ዩራንዮም ዝበሃል ማዕድን ዝተሰርሑ ኮይኖም ካብ ከርሲ እዛ ሃገር ዝወጸ ድማ እዩ። ዓመታዊ 16 ሚልዮን ካራት ኣልማዝ ተፍሪ። ዋላ ደኣ መጠኑ ብልክዕ እንተዘይተፈልጠ፣ ልዑል መጠን ዕቑር ወርቂ ሓቒፋ ከም ዘላ ግን ይንገረላ። 70 ሚእታዊት ካብ ጠቕላላ ኣብ ዓለምና ዝርከብ ኮባልት፣ 60 ሚእታዊት ድማ ናይ ኮልታን ዝተባህለ ማዕድን ኣድራሻኦም ኣብዛ ሃገር እዚኣ እዩ። 88 ሚልዮን ቶን ኮፐር፣ 1 ሚልዮን ቶን ሊትየም፣ 450 ሽሕ ሜትሪክ ቶን ቲን ዝኸውን ማዕድናት ድማ ኣብ ከርሲ መሬታ ይርከብ። ዲሞክራሲያዊት ሪፓብሊክ ኮንጎ፣ ንስማ ብምሕጻር DRC ወይ ድማ DR ኮንጎ ትበሃል እያ። ዶክተር ኮንጎ ክብልዋ እውን ትሰምዕ። እዞም ክጥቀሱ ዝጸንሑ ብርክት ዝበለ ዓይነትን ብዝሕን ዘለዎም ማዕድናታ ናብ መልክዕ ገንዘብ እንተዝቕየሩ ኣስታት 24 ትሪልዮን ዶላር ኣቢሎም ይግመቱ። እዚ ግን ክሳብ ሕጂ ብዝተፈልጠ መሰረት ጥራይ እዩ። ብስእነት ሰላም እትሳቐ ሃገር ብምዃና ከርሲ መሬታ ጌና ብዝግባእ ኣይተፈተሸን። ሃገራት ሓያላት ዝኾና ብዘለወን ዕቑር ማዕድናት እንተዝኸውን ነይሩ፣ ብርግጽ እዛ ሃገር ልዕሊ ኩለን ሓያላን ሃገራት ዓለምና እታ ቀዳመይቲ ዝሓየለት ሃገር ምኾነት ነይራ እያ። እንተኾነ ግን ኣብዛ ሃገር ልዕልና ይኹን ሓያልነት ፈጺሞም የለውን። 75 ሚእታዊት ካብ ህዝባ ኣብ ትሕቲ መስመር ድኽነት ዝነብር ኮይኑ፣ ዜጋታታ ድማ ብገምጋም ንመዓልቲ ትሕቲ 2 ዶላር ኣታዊ እዩ ዘለዎም። 23.4 ሚልዮን ዝኾኑ ዜጋታታ ድማ ተጸበይቲ ህጹጽ ናይ መግቢ ረድኤት እዮም። ኣብ ዝሓለፈ ሰለስተ ዓሰርተታት ዓመታት ጥራይ ኣብታ ሃገር ብሰንኪ ዝተወልዖ ኲናት ሓድሕድ ኣስታት 6 ሚልዮን ካብ ህዝባ ክመውት እንከሎ፣ ኣስታት 7 ሚልዮን ዝኾኑ ዜጋታታ ድማ ካብ መንበሪ ቤቶም ተፈናቒሎም ኣብ መዓስከራት ይነብሩ። ኣብ ቤት ትምህርታት ክህልዉ ዝግብኦም ኣስታት 7 ሚልዮን ዝኾኑ ህጻናታ ድማ ካብ መኣዲ ትምህርቲ ተገሊሎም ይርከቡ። ሰላምታ ኣይረሳዕናን ክቡራት ተኸታተልቲ መስትያት ዓለም። ናይ ሎሚ ዳህሳስና ናብ ሃብታምን ድኻን ሃገር ዓለምና ዝኾነት ኣሎ ዝበሃል ማዕድናት ዓለምና ኣብ ከርሳ ሓቒፋ ናብ እትርከብ ሃገር ዲሞክራሲያዊት ሪፓብሊክ ኮንጎ ዘቕንዐ እዩ ክኸውን። ሰናይ ምክትታል። 110 ሚልዮን ህዝቢ ዘለዋ ሃገረ ኮንጎ 50 ሚእታዊት ካብ ጠቕላላ ማያት ኣህጉርና ኣፍሪቃ ሒዛ ዘላ ሃገር እያ። እተን 15 ሚእታዊት ካብ ጠቕላላ ጫካታት ዓለምና ዝሕዝ ጫካ ኮንጎ ዝበዝሐ ክፋሉ ኣብዛ ሃገር እዚኣ እዩ ዝርከብ። እዚ ጫካ ንኣማዞን ተኸቲሉ ካልኣይ ዝዓበየ ጫካ ዓለምና እዩ። 2.3 ሚልዮን ትርብዒት ኪሎ ሜተር ስፍሓት ዘለዋ ሃገረ ኮንጎ ንሃገረ ኣልጀርያ ተኸቲላ ኣብ ኣፍሪቃ ካልኣይቲ ዝዓበየት ሃገር ኮይና፣ ኣብ ዓለም ድማ ብዕቤታ ኣብ መበል 11 ደረጃ ትስራዕ። ቅድሚ ብዛዕባ ኮንጎ ኣስፊሕና ምዝራብና ግን፣ ሓደ ንብዙሓት ሰባት ከደናግር ዝኽእል ሓቂ ብምብራህ ክንጅምር። ኣብ ኣፍሪቃ ኮንጎ ዝብል መጸውዒ ዘለወን ክልተ ሃገራት እየን ዘለዋ፣ ኮንጎ ኪንሻሳ ከምኡውን ኮንጎ ብራዛቪል። ብፖለቲካዊ ኣጸዋውዐአን ምስ እንርእዮ፣ እዛን ሎሚ ክንድህስሳ መሪጽና ዘለና ኮንጎ እታ ዲሞክራቲክ ሪፓብሊክ ኦፍ ኮንጎ ተባሂላ ትጽዋዕ ኮይና፣ ኮንጎ ብራዛቪል ድማ ሪፓብሊክ ኦፍ ኮንጎ ተባሂላ እያ ትጽዋዕ። ዋላ ደኣ ስም ክልቲኤን ሃገራት በቲ ዲሞክራሲ ዝብል ቃል ዝፈላለ እንተኾነ፣ ኣብ ክልቲኤን ሃገራት ግን ዲሞክራሲ ብተግባር ዘሎ ኣይመስልን። ዋላ ደኣ ወግዓዊ ቋንቋ ክልቲኤን ሃገራት ቋንቋ ፈረንሳ ይኹን እምበር፣ ኮንጎ ኪንሻሳ ኣካል ግዝኣት ቤልጁም፣ ኮንጎ ብራዛቪል ድማ ኣካል ግዝኣት ፈረንሳ እየን ነይረን። ነቲ ኮንጎ ዝብል ክልቲኤን ሃገራት ዝጥቀማሉ መጸውዒ ድማ ካብቲ ንክልቲኤን ሃገራት ዘዋስነን ኣብ ኣህጉርና ኣፍሪቃ ብዕቤቱ ንፈለግ ኒል ስዒቡ ካልኣይ ብዝሕዞ መጠን ማይ ድማ ቀዳማይ ዝስራዕ ፈለግ ኮንጎ ዝወሰዶ እዩ። እተን ነቲ ኮንጎ ዝብል ናይ ሓባር መጸውዒአን ስዒበን ዝመጻ ኪንሻሳን ብራዛቪልን ድማ ስም ርእሰ ከተማታተን እየን። ኪንሻሳን ብራዛቪልን ኣብ ዓለምና ካብ ዝርከባ ኣብ ዝተቐራረበ ርሕቀት ዝተደኮና ውሑዳት ከተማታት ኮይነን፣ ኣብ መንጎአን ዘሎ መጠን ርሕቀት ድማ 3 ኪሎ ሜተር ጥራይ እዩ። ፈለግ ኮንጎ ንክልቲአን ሃገራት ዝፈሊ ኮይኑ፣ ኣስደማሚ ዝገብሮ ድማ ናይ 3 ኪሎ ሜተር ፍልልይ ርሕቀት ጥራይ እንዳሃለወን ንክልቲአን ከተማታት ዘራኽብ ድልድል ዘየለ ምዃኑ እዩ። ስለ ዝኾነ ድማ ዜጋታተን ብጃልባታት፣ ሰበ ስልጣናተን ድማ ብነፈርቲ እዮም ዝራኸቡ። እታ ብነዳዲ ሃብታም ዝኾነት ኮንጎ ብራዛቪልን እታ ብማዕድናት ዝበልጸገት ኮንጎ ኪንሻሳን ንሃብተን ተጠቂመን ንክልቲአን ሃገራት ዘራኽብ ድልድል ክሰርሓ ኣይከኣላን። 400 ሚልዮን ዶላር ከም ዝውድእ ዝተነግረሉ ንክልቲአን ርእሰ ከተማታት ዘራኽብ ድልድል ክስራሕ እዩ ካብ ዝበሃል ነዊሕ ዓመታት እኳ እንተሓለፈ፣ ክሳብ ሎሚ ግን ብተግባር ክውን ክኸውን ኣይተኻእለን። ኪንሻሳ 15 ሚልዮን ዝግምገም ነበርቲ ዘለዋ ከተማ ኮይና፣ ኣብ ኣፍሪቃ ካብ ዝርከባ ዓበይቲ ከተማታት ድማ ሓንቲ እያ። ከምቲ ማዕድናት ኣፍሪቃ ንሃገራት ምዕራብ በረከት፣ ንሃገራት ኣፍሪቃ ግን መርገም እዩ ዝበሃል፣ እዚ መርገም እዚ ኣብ ሃገረ ኮንጎ እውን ጌና ዝቕጽል ዘሎ ተርእዮ እዩ። ኣብ ዓመተ 2023 ፍርቂ ትሪልዮን ዝውዳእ ብኤሌክትሪክ ዝሰርሓ መካይን ናብ ዕዳጋታት ዓለም ቀሪበን ነይረን። ካብ ጠቕላላ ዋጋተን መካይን እቲ 40 ሚእታዊት ዋጋ ናይቲ ነተን መካይን ዝተገጠመለን ባትሪ እዩ። እዘን ብኤሌክትሪክ ዝሰርሓ መካይን ዝጥቀማሉ ባትሪ ሊትየም ብዝተባህለ ባእታ ዝቖመ ኮይኑ፣ ካብ ኮባልት ዝበሃል ሓጺናዊ ማዕድን ድማ እዩ ዝምስራሕ። 70 ሚእታዊት ካብ ኣብ ምድርና ዘሎ ጠቕላላ ኮባልት ድማ ኣብ ዲሞክራቲክ ሪፓብሊክ ኦፍ ኮንጎ እዩ ዝርከብ። ሎሚ ዓለም ብገመድ ዝመሓላለፍ መስመር መራኸቢ ገዲፋ ናብ ገመድ ኣልቦ መራኸቢታት ተሰጋጊራ ኣላ። ዕድመ ንኮልታን ዝበሃል ማዕድን ሎሚ ኣብ ኢድ ኩላትና ተንቀሳቐስቲ ሞባይላት ኣለዋ። ተንቀሳቐስቲ ሞባይላት ብኔትዎርክ ምእንቲ ክራኸባ ኮልታን ዝበሃል ማዕድን ወሳኒ ተራ ኣለዎ። ማዕድን ኮልታን ነቲ ስማርትፎናት ብቐንዲ ዝደልይኦ ኦታንየም ዝበሃል ማዕድን ኣብ ውሽጡ ሓቒፉ ዘሎ ኮይኑ፣ 60 ሚእታዊት ካብ ጠቕላላ ኣብ ዓለምና ዝርከብ መጠን ኮልታን ድማ ኣብዛ ብብዙሓት ከም ቅርስቲ ትግለጽ ሃገር ዲሞክራሲያዊት ሪፓብሊክ ኮንጎ እዩ ዝርከብ። መብዛሕትኦም ኣብ መዓልታዊ ህይወትና እንጥቀመሎም ውጽኢት ኤሌክትሮኒክስን ኤሌክትሪክን ዝኾነ ኣቕሓ ሓይሊ ንምትሕልላፍ ሓደ ኣገዳሲ ዝኾነ ማዕድን የድልዮም። ንሱ ድማ ኮፐር እዩ። ብርግጽ ኮፐር ኣብ ብርክት ዝበላ ሃገራት ዓለምና ዝርከብ ማዕድን እዩ። ይኹን እምበር ኣብ ብሉጽነቱ ይፈላለዩ። ኣብ መላእ ዓለም ዝርከብ ዓይነት ኮፐር ማእከላይ ደረጃ ብሉጽነቱ 0.6 ሚእታዊት እዩ ዝልካዕ። እቲ ኣብ ዲሞክራቲክ ሪፓብሊክ ኦፍ ኮንጎ ዝርከብ ኮፐር ግን ዝተሓተ ዝበሃል ደረጃ ብሉጽነቱ ልዕሊ 3 ሚእታዊት እዩ። ስለ ዝኾነ ድማ ሎሚ ኣብ መላእ ዓለም ተዘርጊሖም ዝርከቡ ኤሌክትሮኒክስን ውጽኢት ኤሌክትሪክ ዝኾኑ ኣቑሑትን ካብዚ ኣብ ኮንጎ ዝርከብ ኮፐር ዝፈረዩ እዮም። ኣልማዝ ማዕረ ክንደይ ክቡር ማዕድን ምዃኑ ኩላትና ዘይንስሕቶ እዩ። ኣብ ከርሲ መሬት ኮንጎ ዝርከብ ኣልማዝ ድማ ብደረጃ ኢንዳስትሪታት ልዑል ጠለብ ዘለዎ፣ ልዑል ጽሬትን ብሉጽነትን ዘለዎ ኣልማዝ እዩ። ኮንጎ ኣብ ዓመት 16 ሚልዮን ካራት ኣልማዝ ናይ ምፍራይ ዓቕሚ ዘለዋ ሃገር እያ። ኣብ 2022 ዓመተ ምህረት 4.3 ሚልዮን ካራት ኣልማዝ ብምፍራይ ብደረጃ ዓለም ኣብ ራብዓይ ደረጃ ክትስራዕ ክኢላ ነይራ። ኣብ ዓለምና ዓመታዊ 45 ቶን ወርቂ እተፍሪ ሃገር እንተላ እውን ባዕላ ሃገረ ኮንጎ እያ። ነዚ ኩሉ ዕቑር ሃብቲ ሓቒፋ እናሃለወት፣ ንዓለም ድማ በቲ ሓቒፋቶ ዘላ ዕቑር ማዕድናት ተጠቂማ ብኤሌክትሪክ ዝሰርሓ መካይን፣ ሞባይላት፣ ላፕቶፓት ከምኡ እውን ኣቶሚክ ቦምብ ከም እትዓጥቕ ዝገበረት ኮንጎ ግን ከመይ ክትብል እያ ድኻ ሃገር ክትከውን ክኢላ ንዝብል ሕቶ ብሕጽር ዝበለ ኣገባብ ክንምልሶ ክንፍትን ኢና። መግዛእቲ ሕሱም እዩ። ገዛእቲ ሃገራትን መንግስታተን ድማ ኣዝዮም ሕሱማት እዮም። ከም ቤልጁም እትበሃል ሰይጣናዊት ባዕዳዊት ገዛኢት ግን ክትርከብ ኣይከኣልን እዩ። ኮንጎ ከም ግዝኣት ዘይኮነት፣ ከም ናይ ውልቂ ንብረት ንጉስ ቤልጁም ነበር ሊዮፖልድ ካልኣይ እያ ትረአ ነይራ። ሊዮፖልድ ካልኣይ ኣዝዩ ጨካን መራሒ ዝነበረ ኮይኑ፣ ንሃብቲ ሃገረ ኮንጎ ብዘይ ዕረፍቲ ኣብ ምጉርጓሕ ተጸሚዱ ዝነበረ ድማ እዩ። ናይ ማዕድናታስ ዝኾነ ምኾነ። እቲ ኣብ ዜጋታት እታ ሃገር ዘውረዶ ግፍዒ ግን ኣይኮነንዶ ንኽትነብሮ ንኽትሰምዖ እውን ዘስካሕክሕ እዩ። እቶም ኣብ ገዛእ ሃገሮም ባርያታት ዝተቐየሩ ዜጋታት ኮንጎ መዓልታዊ ንኽንደይ ሰዓታት ክሰርሑ ከም ዘለዎም ብኣስራሕቶም እዩ ዝውሰነሎም። መዓልቲ ተወዲኣ ኩሎም ሰራሕተኛታት ነቲ ዝተዋህቦም ካብ ዓቕሞም ንላዕሊ ዝኾነ ስራሕ ምስ ወድኡ ድማ ንኣስራሕቶም ከርእዩ ይሕተቱ። ብዝኾነ ይኹን ምኽንያት ነቲ ዝተዋህቦ ዕለታዊ ስራሕ ዘይወድአ ጸሊም ድማ ብኣስራሕቱ መቕጻዕቲ ይውሰነሉ። እቲ መቕጻዕቲ ዝፍጸም ድማ ኢድ ወይ እግሪ ናይቲ ሰብ ብምቑራጽ እዩ። በዚ ምኽንያት ኣካላዊ ጉድኣት ዝወረዶም ዜጋታት ኮንጎ ከይቆጸርካ ኣብተን ቤልጁም ንኮንጎ ከም ግዝኣታ ተመሓድረሉ ዝነበረት ዓመታት ጥራይ ኣስታት 10 ሚልዮን ዜጋታት ኮንጎ ኣህሊቓ እያ። ነብሱ ንሓደጋ ኣቃሊዑ ነዚ ዘስካሕክሕ ተግባር ደው ንምባል ዝተበገሰ ድማ ፓትሪስ ሉሙምባ ዝበሃል ወዲ 37 ዓመት መንእሰይ እዩ። ሉሙምባ ተጣባቒ መሰላት ጸለምቲ ዝኾነ ማልኮም ኤክስ ኣብ ኣፍሪቃ ካብ ዝተወልዱ ሰባት እቲ ዝዓበየ ብምባል ዝጸውዖ ናይ ኩሉ ግዜ ብሉጽ መንእሰይ ሃገረ ኮንጎን ኣህጉር ኣፍሪቃን እዩ ነይሩ። ካብቶም ብቤልጅየም ዝተቐትሉ 10 ሚልዮን ዝበጽሑ ዜጋታት ኮንጎ ድማ ሓደ እዩ። ሉሙምባ ግን ከምቶም ካልኦት ቁጽሪ ጥራሕ ኣይኮነን ነይሩ። ቤልጅየም ድማ ነዚኣ ተረዲኣ። ስለ ዝኾነ ድማ ንቡር ሞት ብምኽላእ ስግኡ ቆራሪጻ ኣብ በርሚል ሙሉእ ሰልፈሪክ ኣሲድ ብምእታው ከም ዝመክኽ እያ ዝገበረቶ። እዚ ኩሉ ክኸውን ግን ሉሙምባ ፈጺምዎ ዝተባህለ ዝኾነ ይኹን ገበን እውን ኣይነበሮን። ሉሙምባ ሃገሩ ኮንጎ ካብ ግዝኣት ቤልጁም ነጻ ንኽትወጽእ ፓርቲ መስሪቱ ኣብ ምንቅስቓስ ዝነበረ መንእሰይ እዩ። ብ1959 ቤልጁም ካብ ሃገረ ኮንጎ ክትወጽእ ተሰማሚዓ ምስ ወጸት ረብሓታታ ዘውሕሰላ መንግስቲ ከተቐውም ስለ ዝደለየት ግን ምርጫ ገበረት። ቤልጁም ዕድል ኣይገበረትን። እቲ ምንቅስቓስ ንናጽነት ኮንጎ ብዝብል ስያመ ዝፍለጥ ብፓትሪስ ሉሙምባ ዝምራሕ ፓርቲ 90 ሚእታዊት ድምጺ ብምርካብ ንኹሎም መወዳድርቱ ብምስዓር ኣብቲ ምርጫ ተዓወተ። ከም ውጽኢቱ ድማ ወዲ 37 ዓመት ሉሙምባ ናይ መጀመርታ ቀዳማይ ሚኒስተር ሃገረ ኮንጎ ኮይኑ ተመርጸ። ቤልጁም ንኮንጎ ናጽነታ ሂባ ትወጻሉ ዕለት ድማ ተወሰነ። 30 ሰነ 1960 እዛ ዕለት ቤልጁም ናጽነታ ብምሃብ እግራ ካብ ሃገረ ኮንጎ ዘውጻትላ ዕለት እያ ነይራ። ጽምብል ናጽነት ንምክያድ ድማ ማእለያ ዘይብሎም ዜጋታት ኮንጎ ኣብ ስታድዮም ተረኽቡ። ንጉስ ቤልጁም ቦድዊን ቀዳማይ ንሃገረ ኮንጎ ናጽነታ ንምሃብ ኣብ መድረኽ ተረኽበ። ክዛረብ ዕድል ምስ ረኸበ ድማ ነቲ 10 ሚልዮን ዜጋታት ኮንጎ ዘህለቐ ናይ ቀደም ንጉስ ቤልጁም ነበር ሊዮፖልድ ካልኣይ ማዕረ ክንደይ ንኮንጎ ከም ዝጸዓረላን ከም ዝደኸመላን ብምግላጽ፣ እቶም ኣብ ቀጻሊ ስልጣን ዝርከቡ መራሕቲ ኮንጎ እውን ካብቲ ንሳቶም ዘርኣይዎም ቅኑዕ መንገዲ ከይትወጹ ብምባል ትእዛዝ ኣመሓላለፈ። ብድሕሪኡ ቃሉ ከስምዕ ናብ መድረኽ ዝተጸውዐ እቲ ቀዳማይ ሚኒስተር ኮይኑ ክመርሕ ብምርጫ ዝተዓወተ ፓትሪስ ሉሙምባ እዩ ነይሩ። ምድሪ ብድምጽን ዋዕዋዕታን ተናወጸት። ኣብ ኣፍሪቃ ንዘለኣለም ተዘኪሩ ዝነብር ታሪኻዊ መደረ ድማ ኣስምዐ። ቤልጁምን መራሕታን ኣብ ልዕሊ ሃገሩን ህዝቡን ዘውረድዎ ግፍዕታት ብምዝርዛር፣ ሕጂ ግን ይኣክል በለ። ኮንጎ ናብቶም ሓቀኛ ዋናታታን ዜጋታታን ተመሊሳ ኣላ። ማሕበራዊ ፍትሒ ከነስፍን ክንቃለስ ኢና። ድሕሪ ሕጂ ኮንጎ ናትና ናይቶም ናይ ብሓቂ ደቃ እያ። ስርሐይ ድማ ነዚ ንምርግጋጽ እዩ ክኸውን። ማንም ባዕዳዊ ሓይሊ ጣልቃ ዘይኣትወላን ነጻ ኮንጎን ኣፍሪቃን ንዘለኣለም ክነብራ እየን ብምባል ድማ መደርኡ ዛዘመ። ነቶም መራሕቲ ኮንጎ እንታይ ክገብሩ ከም ዘለዎም ትእዛዝ ንምትሕልላፍ ዝመጹ ሰበስልጣናትን ንጉስን ቤልጁም እቲ መልእኽቲ ንጹር እዩ ነይሩ። ኣብ ስኖም ድማ ቀርቀርዎ። ጭካነ መለለይኦም ብምዃኑ ደጊሞም ኣረሜናዊ ተግባራቶም ንምፍጻም ተደናደኑ። ግዚኡ ግዜ መግዛእቲ፣ እቲ ቦታ ድማ ኣብ ኣፍሪቃ ብምዃኑ ህዝቢ ኣኪቦም ከም በጊዕ ክሓርድዎ እንተበሉ እውን ካብ ምዕዝምዛም ሓሊፉ ክቃወሞም ዝለዓል ህዝቢ ከም ዘየለ ኣንዳዕዲዖም ይፈልጡ ነይሮም እዮም። እቲ ዝኾነ ግን ካብኡ ዝኸፍአ እዩ ነይሩ። ንሓደ ኣብ ጎኒ ደው ብምባል ዝጣበቕ ዘይብሉ ጸሊም ኣፍሪቃዊ መንእሰይ፣ እቲ ሉሙምባ ኣብ ቅድሚ ሰበ ስልጣን ቤልጁም ዘስምዖ መደረ ኣዝዩ ድፍረት ዝመልኦ እዩ ነይሩ። ድፍረቱ ድማ እዩ ማዕረ ህይወቱ ምስኣን ዝበጽሕ ዋጋ ዘኽፈሎ። ሉሙምባ ድሕሪ እቲ ዘስምዖ ታሪኻዊ መደረ ንክልተ ኣዋርሕ ጥራይ እዩ ኣብ ስልጣን ክጸንሕ ክኢሉ። መጀመርታ ንሓደ ሞይስ ሾምቤ ዝተባህለ ተወላዲ ካታንጋ ዝበሃል ዞባ እዮም ከም ኣገልጋሊ ረብሓታቶም ክኸውን ምስኦም ተዓሲቡ ክሰርሕ ሓጽዮሞ። ካታንጋ ኣብ ምብራቕ ኮንጎ ትርከብ ዞባ ኮይና፣ ዝበዝሐ ተፈጥሮኣዊ ሃብቲ ኮንጎ ድማ ኣብዛ ዞባ እዚኣ እዩ ዝርከብ። ቤልጁም ድማ እንተተኻኢሉ ንረብሓታታን ዕላማታታን ዘስምር፣ ግበር ዝበለቶ ዘተግብር መራሒ ናብ ስልጣን ብምምጻእ ሃብቲ ኮንጎ ክትዘምት፣ እንተዘይኮይኑ ድማ ብመንገዲ ሞይስ ሾምቤ ኣቢላ ነቲ ልዑል መጠን ዕቑር ሃብቲ ዘለዎ ዞባ ካታንጋ ካብ ኮንጎ ብምፍላይ ረብሓታታ ከተውሕስ እያ ኣንቂዳ። ነዚ ንምትግባር ድማ ህይወት ዜጋታት ኮንጎ ንምውሓስ ብዝብል ምስምስ ንሾምቤ ዝድግፉ ኣስታት 6,000 ወተሃደራት ናብ ኮንጎ ኣእተወት። እቲ ምስ ቤልጁም ተዓሲቡ ዝሰርሕ ዝነበረ ሾምቤ ድማ ብወተሃደራት ቤልጁም እንዳተደገፈ ንዞባ ካታንጋ ካብ ኮንጎ ንምፍላይ ልዑል ወተሃደራዊ ምንቅስቓሳት ክገብር ጀመረ። እቲ ጌና ሓያል መንግስቲ ክምስርት ዘይከኣለ ዝነበረ ሉሙምባ ድማ ነቶም ክንፍለ ኢና ዝብሉ ዘለዉ ሓይልታትን ተሓጋገዝቶምን ደው ኣብሉለይ ብምባል ፍትሒ ንምርካብ ናብ ቤት ጽሕፈት ሕቡራት ሃገራት ጠርዐ። ይኹን እምበር ኣሜሪካን ፈረንሳን ኣብ ልዕሊ መግለጺታት ሉሙምባ ዘለወን ተቓውሞ ብምግላጸን ቤት ጽሕፈት ውድብ ሕቡራት ሃገራት ንጥርዓን ሉሙምባ ውዱቕ ገበሮ። ክሳብ እዚ ግዜ እዚ ፍልስፍና ሉሙምባ ኣፍሪቃ ካብ ዝኾነ ይኹን ባዕዳዊ ምትእትታው ነጻ ኮይና ኣብ ቁጠባኣን ልምዓታን ጥራይ ከተተኩር ኣለዋ ዝብል እዩ ነይሩ። እንተኾነ ግን ምዕራባውያን ሃገራት ዝተፈላለዩ ውዲታት ብምእላም ንሃገሩ ክፈላልያኣን ክሕምስኣን ይጽዕራ ከም ዘለዋ ምስ ተረድአ ናብታ ክትሕግዘኒ ትኽእል እያ ዝበላ እንኮ ሃገር ሕብረት ሶቭየት እዩ ኣምሪሑ። ኣሜሪካን መሓዙታን ብነድርን ቁጥዐን ዝተላዕላ ድማ ኣብዚ ግዜ እዚ እዩ ነይሩ። እተን ኣሜሪካ ኣብ ከተማታት ሂሮሺማን ናጋሳክን ጃፓን ዝተደርበየተን ኣቶሚክ ቦምብታት ካብቲ ኣብ ኮንጎ ዝርከብ ዩራንዩም ዝተሰርሓ እየን። ሕብረት ሶቭየት መሓዛ ኮንጎ ኮይና ማለት ድማ ናይቲ ንሳተን ዝተፈላለየ ሜላታት ብምጥቃም ዝግሕጥኦ ዩራንየምን ካልኦት ዝተፈላለዩ ማዕድናትን ተጠቃሚት ክትከውን እያ ማለት እዩ። እዚ ቅድሚ ምዃኑ ድማ መራሕትን መንግስታትን ሃገራት ኣሜሪካ፣ ፈረንሳን ቤልጁምን ሉሙምባ ክቕንጸል ኣለዎ ኣብ ዝብል ሓሳብ ተሰማምዑ። ካብኡ ቀጺሎም ነቲ ኣብ ካታንጋ ንዝበሃል ዞባ ዘናኸስዎ ሓዊ ናብ ቤት ጽሕፈት መንግስቲ ኮንጎ ከም ዝላባዕ ገበርዎ። ፓትሪስ ሉሙምባ ቀዳማይ ሚኒስተር ኮንጎ ዝነበረ ኮይኑ ፕሬዚደንት ድማ ካሳቩቡ እዩ ዝበሃል። እዚ ፕሬዚደንት እውን ልክዕ ከም ሞይስ ሾምቤ ብዘይጠቅም ረብሓታት ተታሊሉ ንረብሓ ምዕራባውያን ሃገራት ዝሰርሕ ዕሱብ እዩ ነይሩ። ነቲ ኣሜሪካ ዝሃበቶ ትእዛዝ ብምቕባል ድማ ነቲ ሉሙምባ ምስ ሕብረት ሶቭየት ዝገብሮ ዘሎ ሽርክና ይቃወሞ እየ በለ። ካብኡ ብምቕጻል ድማ ንሉሙምባ ካብ ስልጣኑ ከም ዝእለ ብምግባር ናይ ገዛ እሱር ገበርዎ። እዚ ኩሉ እንዳኾነ ሲኣይኤ ንሓደ ንፍሉይ ተልእኾ ዝሓጸየ ሰብ ኣብ ምድላው እዩ ነይሩ። 14 መስከረም 1960 ሞቡቱ ሰሰ ሲኮ ዝተባህለ ወተሃደር ዕልዋ መንግስቲ ብምክያድ ንሃገረ ኮንጎ ተቖጻጸራ። እቶም ብባዕዳውያን ሃገራት ተዓሲቦም ኣንጻር ረብሓ ሃገሮምን ህዝቦምን ዝሰርሑ ዝነበሩ ካሳቩቡን ሰሰ ሲኮን ድማ ክልቲኦም ተላፊኖም ሓደ መንግስቲ ክምስርቱ ተሰማምዑ። እቲ ብምዕራባውያን ሃገራትን ኣሜሪካን ዝዝወር ውድብ ሕቡራት ሃገራት ድማ ንምልፋን ክልቲኤን ሓይልታት ከም ሕጋዊ መንግስቲ ሃገረ ኮንጎ ተቐቢልናዮ ኣለና ብምባል ኣፍልጦ ሃቦ። እቲ ሃገረይን ህዝበይን ዝበለ ሉሙምባ ድማ ኣብ ጎልጎል ዝወግሖ ዝብኢ ኮይኑ ንበይኑ ተረፈ። ሃገሩን ህዝቡን ኣለናልካ ከይበልዎ ድማ ኣእዳዉ ተኣሲሩ ናብቲ ምሒር ዝጸልኦ መራሒ ዞባ ካታንጋ ዝኾነ ሞይስ ሾምቤ ተመሓላሊፉ ተዋህበ። ካብኡ ቀጺሉ ድማ ሃገሩ ዝኸድዐ ገበነኛ ተባሂሉ ብጥይት ተሃሪሙ ተቐትለ። ይኹን እምበር ሉሙምባ ሓቀኛ ምዃኑን ብህዝቢ ድማ ፍቱው መራሒ ምዃኑን ይፈልጡ ብምንባሮም ኣካላቱ ወይ ድማ እቲ ዝቕበረሉ መቓብር መዘከሪ ሓወልቲ ከይስርሓሉ ብምባል ንኣካላቱ ብምቁርራጽ ኣብ በርሚል ኣብ ዝተዳለወ ሳልፈሪክ ኣሲድ ብምእታው ብኣዝዩ ዘስካሕክሕ መንገዲ መኺኹ ከም ዝጠፍእ ገበርዎ። ኣብ 2002 ዓመተ ምህረት መንግስቲ ቤልጁም ኣብ ቅትለት ፓትሪስ ሉሙምባ ከም ዝተሳተፈ ብምእማን ይቕሬታ ሓተተ። ኣብ 2013 ዓመተ ምህረት ድማ ጸሓፊ ጉዳያት ወጻኢ ኣሜሪካ ፕሬዚደንት ድዋይት ኣይዘንሃወር ፓትሪስ ሉሙምባ ንኽቕተል ቀጥታዊ መልእኽቲ ከም ዘመሓላለፈ ተኣመነ። ሉሙምባ ዝተቐተለሉ ምኽንያት እንታይ እዩ ዝብል ሕቶ ክለዓል ንቡር ብምዃኑ እቲ ምንጽጻር ከብርሃልኩም። እቶም ደቂ እታ 70 ሚእታዊት ናይ ዓለምና ማዕድን ኮባልት ሒዛ ዘላ ሃገር ዝኾኑ ዜጋታት ኮንጎ ኣብ መዓልቲ ትሕቲ 2 ዶላር ኣታዊ ጥራይ ዘለዎም ኣዝዮም ድኻታት ህዝቢ ኮይኖም፣ እተን ነቲ ካብታ ሃገር ብዝተፈላለየ ምኽንያታት ዝዘመተኦ ማዕድን ኮባልት ተጠቂመን ኣጋየጽቲ ሞባይላትን ኤሌክትሮኒክሳዊ ኣቕሓን ዘፍርያ ትካላት ግን መጠን ሃብተን ኣዝዩ ዘርምም እዩ። ሓደ ካብቲ ኣብ ኮንጎ ብዝፈሪ ኮባልት ዝሃብተመ ትካል ዝኾነ ትካል ኣፕል ንኣብነት 3.6 ትሪልዮን ዶላር ራእስ ማል ኣለዎ። ኣፍራዪ ብኤሌክትሪክ ዝንቀሳቐሳ መካይን ዝኾነ ትካል ቴስላ ድማ 685 ቢልዮን ዶላር ርእሰ ማል ዘለዎ ኮይኑ፣ መስራቲኡ ኤሎን ማስክ ድማ ናይ ዓለምና ዝሃብተመ ሰብ እዩ። ብኤሌክትሪክ ዝንቀሳቐሳ መካይን ዘፍርያ ትካላት መጠን ናብ ኣየር ዝወጽእ ጋዝ ብምንካይ ንዓለምና ካብ ብከላ ነጻ ብምግባር ንደቂ ሰባት ምችእቲ ፕላኔት ክንገብራ ኢና እየን ዝብላ። ወነንተን ድማ ትካላቶም ሰብኣዊ መሰላት ከም ዘኽብራ፣ ጉልበታዊ መዝመዛ ደቂ ሰባትን ህጻናትን ከም ዘይጻወሩን ሃብቲ ዓለምና ብዘይ ኣገባብ ምጥቃም ቅኑዕ ከም ዘይኮነን ድማ እዮም ዝሰብኩ። እቶም ብናቶም ሓገዝ ናብ ስልጣን ዝመጹ መራሕቲ ሓያላት ሃገራት እውን ኣብ ኩለን ሃገራት ዓለም ጣልቃ ንምእታው ዝጥቀምሉ ምኽንያት ሰብኣዊ መሰላት ንኽሕሎ ክንቃለስ ኢና ዝብል እዩ። ይኹን እምበር፣ እተን ነዚ ሓላፍነት ተሰኪምናዮ ኣለና ዝብላ ሃገራትን ኣብ ውሽጠን ዘለዋ ዓበይቲ ትካላትን ግን ነቲ ኣብ ሃገረ ኮንጎ ዘሎ ምግሃስ ሰብኣዊ መሰላትን ኲናት ሓድሕድን ንዘለኣለም ደው ክብል ኣይደልዮን እየን። እቲ ምንታይሲ፣ ብልሽውናን ኲናትን ምስ ዝህሉ ጥራይ እዮም ንሃብቲ ዘን ሃገራት ብምጉሕጓሕ ሃገራቶምን ትካላቶምን ከበልጽጉ ዝኽእሉ። ኲናት ሓድሕድ ደው ምስ ዝብል፣ መንግስቲ ኮንጎ ንጸጋታቱ ናይ ምቁጽጻር ዓቕሚ ክድልብ እዩ። ካብቲ ኣብ ኮንጎ ዝፈሪ ማዕድናት ነቲ ሃገር ብጽሒት፣ ካብቲ ኣብታ ሃገር ዝርከብ ማዕድናት ዝተረኽበ ኣታዊ ድማ ግብሪ ክእክብ ክጅምር እዩ። ናብ ዕዳጋታት ዓለም ብምቕራብ ድማ ብዙሓት ዓደግቲ ብምርካብ ብፍርያቱ ብኽቡር ዋጋ ክሸይጥ ክጅምር እዩ። እዚ ድማ ነተን ነዚ ማዕድናት ብኣዝዩ ሕሱር ዝኾነ ዋጋ ዝረኽብኦ ዓበይቲ ትካላት ዓለምና ንኣታዊታተንን መኽሰባተንን ዝሃሲ ብምዃኑ ፈጺመን ዝጻወርኦ ኣይኮናን። ኣብዚ ሕጂ ሰዓት መብዛሕትኡ እቲ ካብ ሃገረ ኮንጎ ዝወጽእ ዝተፈላለየ ዓይነት ዘለዎ ማዕድናት ብዘይሕጋዊ መንገዲ ብናይ ገበን ጉጅለታት እዩ ዝወጽእ። ንጥዕንኦም ኣብ ሓደጋ ብምእታው ብኣዝዩ ሓደገኛን ዝኾነ ዘመናዊ ማሽናት ብዘየካትትን መንገዲ ጉልበታዊ ጸዓቶም ብምጥቃም ጥራይ ዘፍርይዎ ዜጋታት ኮንጎ፣ እቲ ኣብ ከምዚ ዓይነት ንጥፈታት ብምስታፍ ዝረኽብዎ መጠን ኣታዊ ኣብ መዓልቲ ካብ 2 ዶላር ኣይሓልፍን እዩ። ዋላ እውን መብዛሕትኦም እቲ ጎዳጉዲ ብምፍሓር ዘውጽዎ ማዕድን እንታይ ምዃኑን ንምንታይ ከም ዝጠቅምን ዘይፈልጥዎ እዮም። ኮንጎ ግን ሎሚ እውን እንተኾነ ሓሓሊፎም ንዝፍጠሩን ንህዝቦምን ሃገሮምን ዝሓስቡ ዜጋታት ካብ ምብላዕ ደው ኣየበለትን። ንሓድነትን ምምሕያሽ ደረጃ ናብራን ህዝቡ ይሓስብ እዩ ዝተባህለ መራሒ ተኸታቲልካ ኣሰሩ ከም ዝጠፍእ ምግባር ዕጫ ኮንጎን ህዝባን ካብ ዝኸውን ነዊሕ እዋን ተቖጺሩ ኣሎ። ኮሎኔል ማማዱ ንዳላ ንህዝቡ ዝፈቱ፣ ብህዝቡ ድማ ልዑል ተቐባልነትን ፍትወትን ዝነበሮ፣ ብመንግስቲ ኮንጎ ድማ ልዑል እምነት ዝሕደረሉ ዝነበረ፣ ኣንጻርቶም ንኮንጎ ንምክፍፋል ዝሰርሑ ሓይልታት ንምግጣም ንድሕሪት ኢሉ ዘይፈልጥ፣ ካብቶም ውሑዳት ሃገረ ኮንጎ ዘፍረየቶም ጀጋኑ እዩ ነይሩ። ጌና ብንእስነቱ ናብ ሓይልታት ሰራዊት ኮንጎ ዝተጸንበረ ማማዱ፣ ኣብ ወተሃደራዊ ስልጠናን ዓውደ ውግእን ብዘርኣዮ ኣካላውን ስትራተጂካውን ልዕልና፣ ኣብ ልዕሊ መዓርግ መዓርግ እንዳወሰኸ ናብ ደረጃ ኮሎኔል ክበጽሕ ዝኸኣለ መንእሰይ ነይሩ። ኣብ ኮንጎ ከም ማማዱ ዓይነት ብስስዐ ዘይምለኽ፣ ብንኣሽቱ ጥቕምታት ዘይታለል፣ ሃገሩን ህዝቡን ዝፈቱ ጅግና ወተሃደር ኣብ መዋእል ሓንሳብ እዩ ዝፍጠር እንተተባህለ ምግናን ኣይኮነን። መብዛሕትኦም ወተሃደራት እታ ሃገር ሰበ ስልጣናቶምን ጀነራላቶምን ብብልሽውና ዝተቖማጥዑ ምዃኖም ስለ ዝፈልጡ፣ ጉዳይ ናብራ ኮይንዎም እንተዘይኮይኑ፣ ናይ ብሓቂ ንሃገሮም ንምክልኻል ኣይኮኑን ናብ ውትህድርና ዝኸቱ። ገለገለ መራሕቲ እውን ካብ ተቓወምቲ ሓይልታት ንላዕሊ ዝፍርሑ፣ ኣብ ዘይሕጋዊ ዘመተ ማዕድናት እታ ሃገር ዝሳተፉ፣ ንህዝቦም ብልዑል ጭካነ ብምስርጣይ ልዕሊ ጨካን ኣራዊት በረኻ ዝፍርሑ፣ ሓቀኛ ኲናት ምስ መጸ ግን ካብ ዓውደ ውግእ ክሃድሙ ዝረኣዩ ቦጅባጃት እዮም። ማማዱ እምበኣር ኣብ መንጎ ተዃሉ ከም ዝተረኽበ በጊዕ እዩ ዝሕሰብ ነይሩ። ድሕሪ ፓትሪስ ሉሙምባ ኣብ ታሪኽ ሃገረ ኮንጎ ከም ማማዱ ዝተፈተወን ዝተኸበረን መንእሰይ ኣይተፈጥረን እንተበልና ምግናን ኣይከውንን። ኣብ ብዙሕ ነገራት ዝመሳሰሉ እዮም። ኣብ ልዕሊ ሃገሮምን ህዝቦምን ዘለዎም ፍቕሪ፣ ብገዛእ ወገናቶም ምጥላሞም። ፓትሪስ ሉሙምባ ኣብ መበል 37 ዓመት ዕድሚኡ፣ ማማዱ ድማ ኣብ መበል 39 ዓመት ዕድሚኦም ምቑጻዮም እቲ ኣጋጣሚታት ተመሳሳሊ ይገብሮ። እቲ ብሾምቤ ዝተበገሰ ነቲ ልዑል መጠን ዕቑር ማዕድን ዘለዎ ምብራቓዊ ክፋል ኮንጎ ናይ ምፍላይ ሽርሒ ሎሚ እውን ደው ኣይበለን። እቲ ከባቢ መእከብ ማእለያ ዘይብሎም ናይ ገበን ጉጅለታት ኮይኑ፣ እቲ ልዕሊ መንግስቲ ኮንጎ ዕጥቃዊ ኣጽዋራት ከም ዘለዎ ዝንገረሉ ብM23 ዝፍለጥ ዕጡቕ ጉጅለ እውን ቀንዲ መደበሩ ኣብዚ ከባቢ እዚ እዩ። M23 እልቢ ዘይብሉ ኣጽዋራት ብምዕጣቕ ነታ ዝዓበየት ከተማ ናይቲ ክፈልዮ ዝደሊ ዘሎ ምብራቓዊ ክፋል ዝኾነት ከተማ ጎማ ቀንዲ ማእከሉ ብምግባር ነቲ ዞባ ከም ድሌቱ የመሓድረሉ ኣብ ዝነበረሉ እዋን ኣብ ዓመተ 2013 ዓመተ ምህረት ነቲ ዕጡቕ ጉጅለ ብዘይካ ማማዱ ካልእ ገጢሙ ክስዕሮ ዝኽእል ወተሃደራዊ ሓይሊ የለን ተባህለ። ስለ ዝኾነ ድማ ብማማዱ ዝምራሕ 42 ቦጦሎኒታት ዝሓዘ ወተሃደራዊ ሓይሊ ናብቲ ዞባ ብምኻድ ኣንጻር M23 ክቃለስ ካብ ላዕለዎት መራሕቲ እታ ሃገር ትእዛዝ ተመሓላለፈ። ማማዱ ንኲናት ዝተፈጥረ ሰብ እዩ ነይሩ። ናብ ዓውደ ውግእ ብምእታው ከም ተራ ወተሃደር ብረት ኣልዒሉ ዝተኮስ፣ ኣንፈት ኲናት ኣንቢቡ ብዎኪቶኪ ብልምዲ ሬድዮ ርክብ ብትበሃል መሳርሒ ትእዛዛት ዘመሓላልፍን ኣብ ማእከል ጽዕጹዕ ኲናት ሓደሽቲ ስትራተጂታት ብምምሃዝ ንጸላኢ ከበድቲ ብድሆታት ዝፈጥር ፍልይ ዝበለ ኮሎኔል እዩ ነይሩ። ማማዱ ኣትይዎ ካብ ዝተባህለ ኲናት ዜና ዓወት እምበር ዜና ስዕረት ስለ ዘይመጽእ፣ ማማዱ ሰራዊቱ ሒዙ ናብ ምብራቕ ኮንጎ ድሕሪ ምእታው ሓደ ማንም ሰብ ሓሲብዎ ዘይፈልጥ ክስተት ተኸስተ። እቲ ሓያል ዓቕሚ ዝነበሮ ዕጡቕ ጉጅለ M23 ንከተማ ጎማ ጥራይ ዘይኮነ፣ ንምሉእ ኮንጎ ብምርሕራሕ ናብ ዶባት ኡጋንዳ ገጹ ሃደመ። በዚ ምኽንያት ድማ ስም ሓደ መንእሰይ ኮንጎ ኣብ ምሉእ እታ ሃገር ብዓውታ ክድመጽ ጀመረ። ኩሉ ሰብ ድማ ብሓደ ድምጺ "ማማዱ፣ ማማዱ" ብምባል ንስሙ ብሓበን ኣቃልሖ። ዓበይቶም ንኣሽቶም፣ ሰብኡቶም ኣንስቶም፣ ብምሉኦም ዜጋታት እታ ሃገር ድማ ኣብ ኮንጎ ካብ ማማዱ ወጻኢ ጅግና የለን ክብሉ ተሰምዑ። ኮሎኔል ማማዱ ኣብ ቅድሚ ህዝቢ ክነግስ ዝረኣዩ ሰበ ስልጣን እታ ሃገር ግን ዓይኖም ኣይገበረሎምን። እቶም ኣብ ምሉእ ናይ ስልጣን ዘመኖም ንከተማ ጎማ ይኹን እቲ ከባቢ ሪኦሞ ዘይፈልጡ ሰበ ስልጣናታ ድማ ናብታ ብማማዱ ነጻ ዝወጸት ከተማ ጎማ በብሓደ ዘብዘብ እንዳበሉ መጹ። እቲ ብማማዱ ዝተረኽበ ጅግንነት ድማ ተገምገመ። ነቲ ዝተጎናጸፎ ዓወትን ዝረኸቦ ዝናን ንምንእኣስ ድማ ወቐስዎ። ህዝቢ ኣብ ዝተኣከበሉ ኣዳራሽ ድማ እቲ ዓወት ብማማዱ ዘይኮነ፣ በቲ ንነፍሲ ወከፍ ፍጻሜታት ዝከታተል ዝነበረ ፕሬዚደንት እዛ ሃገር እዩ ክርከብ ተኻኢሉ ዝብል መግለጺ ድማ ተዋህበ። ወላ ደኣ ህዝቢ ተኣኪቡ ብሓደ ድምጺ "ማማዱ፣ ማማዱ" ብምባል ማማዱ ናብ መድረኽ ቀሪቡ ቃሉ ከስምዕ እንተጸውዑ፣ ሰበ ስልጣናት እታ ሃገር ግን ማማዱ ናብ መድረኽ ብምውጻእ ቃል ከየስምዕ ከልከልዎ። ጋዜጠኛታት ናብ ማማዱ ብምምጻእ ቃለ መሕትት ክገብርሉ ኣብ ዝፈተኑሉ እዋን እውን ላዕለዎት ሓለፍቲ እታ ሃገር ኣብ ነቲ ቃለ መሕትት ብምቁራጽ እዮም ነቶም ጋዜጠኛታት ከሳጉጉ ዝተራእዩ። እዚ ጥራይ ግን ንዓኣቶም እኹል ኣይነበረን። ብ2 ጥሪ 2014 ማማዱ ዝጓዓዘላ ዝነበረ ወተሃደራዊት መኪና ብሮኬታት መንግስቲ ተደብደበት። እቲ ብቕንዕና ተላዒሉ ሃገረይን ህዝበይን ብምባል ሓድነትን ግዝኣትን ሃገሩ ክዘርጉ ንዝፈተኑ ዕጡቓት ኣባሪሩ ሰላም ዘስፈነ ኮሎኔል ማማዱ ከም ጸላኢ ብሮኬታት መንግስቲ ሃገሩ ተደብዲቡ ኣብ መበል 39 ዓመት ዕድሚኡ ተቐትለ። እቲ ምኽንያት ድማ እታ ሃገር ዲሞክራስያዊት ሪፓብሊክ ኮንጎ፣ እቲ ኣህጉር ድማ ኣፍሪቃ ብምዃኑ እዩ። እምበኣርከስ ክቡራት ተዓዘብትና፣ ንሎሚ ዘዳለናዮ ንሃገረ ኮንጎን እታ ሃገር ማእከል ዘይውዳእ ዕግርግርን ብልሽውናን ክትከውን ዝገበራ ጠንቅን ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር፣ ላይክ፣ ሳብስክራይብ ብምግባር ደግፉና እንዳበልና ንፍለየኩም። ሰላም ቅነ።